ገና ጥላት ካንከሎና ክርስቶስ ግን ሞትካ ክንዳና ቀደምሪ ሁቃት ዝነበርና ሕጅ ግን ብድምካ ቀረብና ቀደምሪ ሁቃት ዝነበርና ሕጅ ግን ብድምካ ተመስገን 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 አብ ሰማይ ያምድሪ ናአኻ ይኹን ክብሪ ኣብ ሰማይ ኣብ ምድሪ ናአኻ ይኹን ክብሪ ትዛስዒርካ ካብቶም ክልተ ሓድሽ ሰብ ፈጠርካ ብኣኻ ሕዝቢ ኣምላኽ ተሰሚና ክብሪነት ጻድቕ ንብለሎና ብኣኻ ሕዝቢ ኣምላኽ ተሰሚና ክብሪነት ጻድቕ ንብለሎና ተመስገን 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 ኣብ ሰማይ ኣብ ምድሪ ናኻ ይኹን ክብሪ ኣብ ሰማይ ኣርዑት ካብ ክሳድና ሴርካ ነቲ ኸልካር ቐጥሪ ፍሪስካ ምስ እግዚኣብሔር ኣቦ ዓረካና ነቲ ኸልካር ቐጥሪ ፍሪስካ ምስ እግዚኣብሔር ኣቦ ዓረካና ተመስገን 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 ይኹን ክብሪ ኣብ ሰማይ ኣብ ምድሪ ናኣኻ ይኹን ክብሪ